ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕኒ ክቡራትን ክቡራንን? ናይ ሎሚ ትሕዝቶና ኣብ መጽሓፍ ዘተኮረ ክኸውን እዩ። መሪጽናያ ዘለና መጽሓፍ ድማ ኣብ 2001 ዝተሓትመት ተስፋን ኲናትን ዘርእስታ ኣብ ሓቀኛ ዛንታ ዝተመርኮሰት ድርሰት እያ። እዛ መጽሓፍ እዚኣ ብተኸስተ ኣባያ ተጻሒፋ፣ ትሕዝቶኣ ድማ ብዓንደ ርእሱ ኣብ ጉዕዞ ታሪኹ ካብ ዘጋጠሞ ክፋል ተመክሮ ተንጸባርቕ እያ። እዛ መጽሓፍ እዚኣ ምጥንቲ ኣብ ሽዱሽተ ምዕራፋት ኣብ 85 ገጻት ተጠርኒፋ ዝቐረበት እያ። ምክትታልኩም እዕድም። ተኸስተ፣ ምናልባት እዚ መጽሓፍ እዚ ሎሚ ድሕሪ ነዊሕ ዓመታት ኢና ንድህስሶ ዘለና። ሓደ ከም ተመክሮ ድማ ተሰኒዱ ዝቐረበ እዩ እሞ፣ ስለምንታይ ነዚ መጽሓፍ እዚ ተስፋን ኲናት ብዝብል ኣርእስቲ ከተዳልዎ መሪጽካ? ብመጀመርያ ተስፋ ኣለም ንዓኻ የመስግነካ። እቲ ናተይ ተዘክሮሲ ንበይነይ ከይከውን ናብ ሰባት ክዝርግሖ ካብ ምባል ሓሳብ እየ እታ ከም መጽሓፍ ገይረ ከቕርባ ፈቲነ። ኣብ 2000 ዓመተ ምህረት ኣብ ማሕበር ስንኩላን ኣብ ቤት ጽሕፈት ናይ መንደፈራ ኣብኡ ሰርሕ ነይረ። ሕጂ እቲ ግዜ ምስ ረኸብካሲ ነቲ ኣቐዲምካ ከም ዳያሪ ትሕዞ ዝነበርካ ኣብ ሓደ ክትእክቦ ትፍትን ገለ። ሕጂ ንድሕሪት ተመሊስካ ዝኽርታትካ ገለ ክትሪኦ ከለኻ ገሊኡ ዝምስጠካ ታሪኽ ኣሎ፣ ግን ናይ ምጽሓፍ ተመክሮ ነይርኒ ገለ ኢለ ኣይኮንኩን ጽሒፈያ። እቲ ምሳይ ዝነበረ ሒዘዮ ዝነበርኩ ኖት ግን ብጥርኑፍ ደረጃስ ከቕርቦ ኣለኒ ካብ ዝብል ሓሳብ ኣብኡ ነይሮም ዘተባብዑኒ በዓል ኣማኑኤል ዘርኦም፣ እቲ እንዳ ስንኩላን ዝሰርሕ ነበረ ምሳና ማለት እዩ። መቸም ጽሒፍናያ፣ ቅድሚ ርእስቲ ምሃበይ ከኣኒ እቲ ጽሑፍ እየ ወዲአዮ። ሕጂ እቲ ጽሑፍ ምስ ተወደአ ደጊምካ ምስ ኣንበብካያ እንታይ ትኾነ ትሓይሽ ኢኻ ትብል። እዚ እውን ክትሪኦ ከለኻ ተስፋን ኲናትን ኢልና ኣርእስቲ ክልቲኡሲ ክልተ ተጻራሪ ቃላት እዩ። እቲ ተስፋ ሓደ ወዲ ሰብ ዝነብረሉ ብተስፋ እዩ ዝነብር ሰብ። ኲናት ተልካ ኸዓ ኲናት ማለት ሽሙ እውን ጥዑም ኣይኮነን፣ ዕንወት ማለት እዩ። ሕጂ እቲ ትሕዝቶ ዘሎ ኸዓ ኣነ ካብ ኣበጋግስኡ ርኢኻስ ምስ ገድልን ኣብ ገድሊ ዝነበረ ኩነታትን እዩ ዝገልጽ ማለት እዩ። ሕጂ ኣብኡ ልክዕ ከም ናይ ማሕበራዊ ናብራ ናይ ገድሊ ክትሪኦ ከለኻሲ ከምዚ ኣብ ዘይንቡር ኩነታት እዩ እቲ ማለት ሰባት ትላለ ኣብ መስርዕ ኣብ ጋንታ ኣብ ሓይሊ ገለ ገለ ብፍላይ ኣብ ተዋጋኢ ሰራዊት ከዓ ዝነውሐ እዋን ስለ ዝነበርኩ ምስ ከምኡ ኢኻ ተተኣሳስሮ። ትላለዮም ሰባት ድወሃሃዱኻ ሰባት ትረክብ እሞ ዓመት ከይጸንሑ ንዕኦም ቀቢርካ ካልእ ሰብ ትምጽእ፣ እሱ ከይጸንሐ ገለ። ሕጂ ንገለ ሰባት ካባኻ ምሳኻ ጸንሑ እሞ ብስራሕ ድዩ ብገለ ይፍለዩኻ ወይ ኣሃዱ ቅይሩ ገለ መለ። ሕጂ መዓስ ትረኽቦ እንዳበልካ ከለኻ ኢኻ ኣብ ኲናት ከለኻስ ግን ከኣ ትትስፎ ማለት እዩ። ሕጂ ነቶም ሰባት ንክትረኽቦም ትደሊኻ፣ እቲ ዝነበረ ኩነታት ግን ኣየፍቅደልካን። ሕጂ እቲ ተስፋ ኣሎ፣ እቲ ኲናት ከኣ ኣሎ፣ ክልቲኡ ተጻራሪ እዩ ክትሪኦ ከለኻ። ሕጂ ካብኡ ተበጊሰ እየ እታ ተስፋን ኲናትን ትብል ምስ ናይ ሰውራ ኩነታት ኣተኣሳሲረ እየ ስም ሂበያ ማለት እየ። እቲ ዛንታ ካበይ ድብገስ፣ ካበይ ትጅምሮ? እቲ ምእካብ ዝበልካዮ መዘክራት ከ ብኸመይ ማዕቢሉ? ኦኬ፣ ሕጂ ዝኾነ ተጋዳላይ እንድሕር ርኢኻዮ እንታይ ይገብር? እቲ ዘጋጠሞ ፍሉይ ኩነታት ድዩ? ሕጂ መብዛሕትኦም ተጋደልቲ ክዕልሉ እንድሕር ሰሚዕካዮም ዕለት ክንድዚ ዕለት ክንድዚ እንዳበሉ እዮም ዘዕልሉኻ። ዕለት ክንድዚ ኣብ ከምዚኣ ቦታ ከመይ ገይሮም ነታ ዕለት ዝዝክርዋ ትግረም ኢኻ። ግን ክትጽሕፎ ከለኻ እታ ዕለት እንድሕር ጽሒፍካያ ክልተ መዘክር እዩ። ሓደ ብሓንጎልካ ኣሎ፣ ሓደ ኣብቲ ወረቐት ኣሎ። ምልስ ኢልካ ክትሪኣ ከለኻ ኣይትርስዓን ኢኻ እታ ዝኽሪ። ሕጂ ካብኡ እዩ ድብገስ። ዝኾነ ተጋዳላይ ክዕልል ከሎ ዕለት ክንድዚ ኣብ ከረን ከምዚ ጌርና፣ ዕለት ክንድዚ ኣብ ናቕፋ ከምዚ ጌርና፣ ኣብ ማሂመት፣ ኣብ ኣልጌን፣ ኣብ ገለ ይብለካ፣ ዕለት እንዳጠቐሰ ማለት እዩ። ሕጂ መብዛሕትኡ ኖት ናይ ምግባር ልምዲ ነይርዎ። ሕጂ ኣነ እውን ሓደ ካብኦም እየ ማለት እዩ። ሕጂ ኣብ ቤት ምሶራ ኣቲና እንዲና፣ 78 ምዝላቕ ምስ ኮነ፣ ካብኡ ኢና ካብዚ ዓዲ ሓውሻ ገሌና ኣሰሊፍና። ሽዑ መዛሙር ገለ መለ ገለ መዝሙር እውን ንጽሕፍ ነርና ማለት እዩ። እዞም ተጋደልቲ ከምኦም ምህሩኻ፣ እቲ ብነብስኻ ከዓ ንዖም ንምምሳል ኢኻ ትጽዕር ማለት እዩ። ንዖም ክትመስል ኢኻ ትደሊ። ነቲ ናቶም ጠበንጃ ዕንጨቲ ጌርካ ንዑ ድመስል ጌርካ ገለ መለ። ሕጂ ኣብቲ ናይ ክንከይድ ከለና ካብ ሽዑ ኣትሒዝካ ዝጽሕፉ ሰባት ነይሮም እዮም። ንሕና ግን ኣብቲ ቤት ምሶራ ምስቲ ዕድሜና ድዩ ገለ ብዙሕ ኣይኮነን፣ ግን ብሓፈሻ ካብቲ ታይቱ ምስ ወጻእካ ግን ልክዕ ከም ኩሉ ተጋዳላይ ዝተጓዓዝካዮ ገለ ገለ ዘጋጠመካ ፍሉይ ኩነታት፣ ካብቶም ፍሉይ ነገር ሰሪሖም ወይ ብስኻ ኣብ ልብኻ ገለ ቦታ ገዲፎም ዝኸዱ ሰባት ኣስማት እናጸሓፍካ ፍጻሜታት ገለ ትምዝግብ ኢኻ። ሕጂ ኣነ ኸኣ ከምኡ ልምዲ ነይርኒ። እጽሕፍ፣ ዕለት ክንድዚ ኣብዚ በጺሕና፣ ዕለት ክንድዚ ከምዚ ጌርና፣ ዕለት ክንድዚ ከምዚ ኣጋጢሙና ገለ ኢለስ ዝጽሕፈላ ኖትቡክ ነይራትኒ። ኣጋጣሚ እውን ኣብ ሰራዊት ድሕሪ ሓደ ዓመትን ገለን ምልክት ተማሂረ ኣብቲ ሓይልታት ሬድዮ ኦፕሬተር ስለ ዝነበርኩ ካብቶም ካልኦት ተኣሽሙ ገብሮ ነይረ ማለት እዩ። ሕጂ ካብኡ እዩ ድብገስ እቲ ኖት ናይ ምግባር ማለት እዩ። ካብኣ ተበጊሰ እተን ማለት ኣብ መንጎ ብዙሕ ዘጋጠመ ነገራት ኣሎ እንድዩ፣ ግን ካብኡ ተበጊሰ እታ ተኣሽሙ ክጽሕፋ ፈቲነ ማለት እዩ። መበገሲ ነጥቢ። መበገሲ እሱ እዩ። ሕራይ፣ ናይ ቤት ትምህርቲ ሰውራ ካብ ኣልዓልካ ኣብ ገጽ 34 እውን ምናልባት ሓደ ካብኡ ነቲ ፍጻሜታት ትንክፍ ደብል ነገራት ኣሎ። እቶም ፊተወራሪ እኳ ኣይንመሃርን ኢና ኢሎም ዝብል ዝርርብ እውን ኣሎ። ከም ዝፍለጥ ከኣ ሓደ ሕማም ነበረ ይበሃል ኣብ ቤት ትምህርቲ ሰውራ። ንሱ ሕማም ተውዚዕ። እስከ እንታይ ማለት እዩ? ከመይ፣ ስለምንታይ ከ ከምኡ ደጋጥም ነይሩ? እወ፣ ሕጂ እቲ ኣንተይ እኳ ተንኪፈልካ እንዴ፣ እቲ ሽዑ ዝነበረ ኩሉ ኣይተንከፍካለይን ብዛዕባ እዚ። እወ፣ ብዛዕባ እዚ ኣይተንከፈልካን፣ ግን እቲ ኣመጻጽኣ ተጋዳላይ ናይ ምምሳልሲ ጸኒሑ እዩ። ሕጂ እንደገና ኣብኡ ምስ ከድካ ከዓኒ ዝገደደ ኮይኑ ዝጸንሓካ። ብፍላይ እቶም ዓበይቲ ፊተውራርሲ ኣግሂዶም እዮም፣ ኣይንመሃርና ንሕና ክንጋደል እምበር መዓስ ክንመሃር መጺእና ኢሎም ደዕገርግሩሉ ዝነበሩ እዋን እዩ። ሕጂ ቅድሜና ዝነበሩ ከምኡ ኣብኡ ነይሮም ኣትዮም ታዕሊም ከዱ ብኡ ገይሮም ምብዝዑ ገለ ሕሉፍ ሓሊፎምሲ ንሜዳ ዝምዝላቕ ምስ ኮነ ካብ ዜሮን ገለን ኣብ በዓል ሃወልዕ እንታይ ኣብዚ ካብ በጻሕና ሲ እንታይ ኣምሲልና ኢና ናብ ሱዳን ንኸይድ፣ በዚ ገርና ዓጢቕና ከም ሰብና ኣብ ሓይልታት ኣቲና ደይ ንዋጋእ ኢሎም ደዕገርገሩ ነይሮም። ሕጂ እሶም ቁሩብ ካባና ፍርዝን ዝብሉ ኣጓብዝ እዮም ነይሮም ማለት እዩ። ሕሉፍ ሓሊፎም ከኣ ኣይከውን እዩ ምስ በልዎም ገለ ሱዳን ከይዶም ከም ብሓድሽ ዝተሰለፉ ሰባት ነይሮም። ከም ሓደሽቲ ኮይኖም ንክመፁስ ንሱዳን ይኸዱ ነይሮም። ሕጂ እዚኣ ሕማም እዚኣ እንታይ ተባሂላ ኣብ ቤት ትምህርቲ ሰውራ እንድሕር ሓደ ሰብ ምልክታት ናይ ከምኡ ኣርእዩ ኣሎ፣ ምልክታት ካብ ኣከዳድና ጀሚርካ ማለት እዩ። ከምዚ ናይ ጉብዝና ዝበሃል ኣከዳድና ምሽ ኣለካ። ኣብ ቤት ትምህርቲ ሰውራ ከዓ እንድሕር እቲ ሰብ ጎቢዙ ነፀላ ጎሰስ ኣብል፣ ኣከዳድንኡ ይግደስ፣ ወንጨርጨር ብል፣ ገለገለ ተጋዳላይ ክመስል ማለት እዩ። ሕጂ ምልክት እየን እዚአን። ሕማም ተውዚዕ ጀሚርዎ ትብል። ሕጂ ሳያ እታ ሕማም ካብዚኣ ትብገስ ማለት እየ። ሕራይ፣ ኣብዚ መፅሓፍካ እውን ሰፊሩ ኣሎ እሞ ብኸመይ ኣስፊርካዮ ኣለኻ? ስለምንታይ ኣእቲኻዮ እዚ ከምዚ ዓይነት? ኦኬ፣ ኣነ ነቲ እሱ ጥራይ ዘይኮነ እቲ ደጋጠመና ዝነበረ ኩነታት ሕልፍ ሕልፍ ኢለ ከእትዎ ፈቲነ ማለት እዩ። እሰን ከዓ ካብተን ኣብኡ ዘጋጠመኒ ካብ ሃወልዕ ጀሚርካ ካብ ዜሮ ገለ ዘጋጠማ ስለ ዝነበረ ኣብ ጀልሃንቲ ከይተረፈ ክሰግራ ስለ ዘይደለኹ እየ ኣሕሊፈያ። ካብቲ ዝዓበየ ስራሕ ዝነበረ ማለት ሰቡን ንብረቱን እናሓለፈ እዩ ምዝላቕ ተኻይዱ። ካብቶም ቀዳሞት ንሓወልዕ ናብ ሱዳን ዝሰገርኩም እውን ተምሃሮ ቤት ትምህርቲ ሰውራ ኢኹም ነርኩም። እስከ እቲ እዋን ከመይ ነይሩ? እቲ ገልጠምጠሙ ኸ እንታይ ይመስል ነይሩ? ኣብ ሓደ ኣጋጣሚ ምስ ወዲ ሸኽ ኣብ ዝገበርኩ ቃለ መሕተት እቲ ብድሆታት ቀሊል ከም ዘይነበረ እዩ ዝገልጽ እሞ ንስኻ ኸ እንታይ ትዝክር? ኣነ ክሳብ ሕጂ ካብ ሓንጎለይ ኣይከደለይን ንሱ። ሓደ እቲ ካብ ዜሮ ክትወፅእ ከለኻ ዝነበረ ገልጠምጠም እዚ ክትብሎ ኣይትኽእልን ኢኻ። ኣብ መገዲ እውን ሓደ ግዜ ንፋሕ እንዳኸድና ነፋሪት ተኩሳ ገለ መለ። ካብኡ ንኣልጌን ንግሬቶ፣ ብግሬቶ ኣልጌን ወሪድካ ንቀብሪ ውኦት ክትከይድ ዝነበረ ኣብ ንእሽ ፈልከት ኣብኡ ተሓቢእኻ ትውዕል ኣብቲ ዓዳያት ገለ ድምፂ ናይ ነፈርቲ ሰሚዖም ፊስካ ዝገብሩ ኣለዉ ገለ። እቲ ህይወት ፍሉይ እዩ። ልዕሊ ኩሉ ከዓኒ ንሕና እኳ ቁሩብ ድቐቕ ዝበልና ስለ ዝነበርና መስለኒ፣ እቶም ዓበይቲ ግን ነቲ ንብረት ከውፅኡ ዘሕለፍዎ ሽግር እዚ ክትብሎ ኣይትኽእልን ኢኻ። እዋ፣ ከቢድ እዩ ነይሩ። ብጣዕሚ ከቢድ ነይሩ። ከቢድ እዩ። ሕጂ እቲ ብጻይነት እውን ዳርጋ እናረኣኹሞ ኢኹም ዓቢኹም። ካልእ ምናልባት ኣብ ምዕራፍ 3 ብመባብራቕ ምስ ባሕሪ ዝተላገበለት ዝበለ ጎልጎል እዩ። ኣብ ላዕሊ ብርቱዕ ሙቐት ዝመጽእ ሓያል ንፋስ ምስ ኩምራ ዶሮና ነቲ ከባቢ ሲኦል ይገብሮ። ባሕሪ ናይቲ ቦታ ኩሉ ተምሃራይ ገፊሕ ሓጺር ስረ ካናቴራን መሊሱ ይረአ። ምናልባት ሕጂ እዚ ስእላዊ መግለጺ ነዚ ኣቐድም ኣቢልካ ክትጠቕሶ ዝጸናሕካ ንምርጓድ ኢለ ደምጻኾ እዩ። ምስኡ ተኣሳሲሩ ዝቐርብ ሕቶ ግን መስመር ዛንታ ናይዛ መጽሓፍካ ካበይ ተበጊስካ ኣበይ ኣዕሊብካያ? ምናልባት ናይ የማነ ኣብ መወዳእታ መስዋእቲ ስለ ዘሎ ኢለ እየ። ሕጂ ኣነ ካብተን ኣብ ኣእምሮይ ዘይሃሳብ ምስቶም ምሳይ ዝተወዝዑ ሽዑ ኣተኣሳሲረ እየ ዝገልጻ። እቲ ኣብ ሰራዊት ምስ ተመደብና ዘጋጠመና ከቢድ ኩነታት እዩ። ኩሉ ግዜ ኣብ ኣእምሮይ ዝመላለስ። ኣነ ካብ ሽዑ ኣትሒዘ ክሳብ እዛ ኣስመራ ዝኣተናላ ካብ መስመር ኲናት ወፂአ ኣይፈልጥን እየ። ኩሉ ግዜ ኣብቲ ሰራዊት እየ ነይረ ማለት እዩ። ግን ብድሕሪኡስ ዋላ ተወጊእኻ ትኸድካሉ ኣሎ፣ ካልእ ዝጋጠመካ ውልቃዊ ሽግራት ኣሎ ገለመለ፣ ግን እታ ኣብ እዋን ሻድሻይ ወራር ዘጋጠመኒ ኩነታት ግን ካብ ኣእምሮይ ክወፀለይ ስለ ዘይከኣለ ንዓ ታርጌት ገይረ እየ እዚኣ ክፅሕፋ ፈቲነ ማለት እዩ። እስከ ንፅርቲ ክትከውን መዓስ እንታይ እንታይ ኣጋጢሙካ? ንፅርቲ ክትከውን፣ ኣብዚ ለንቅነ ገሽናዮ ዝቐነና ናይ ታባ ውፍያት ኣብኡ ዘጋጠመኒ ኩነታት እዩ። ሕጂ ካብቶም ምሳና ዝነበሩ ዳርጋ ዝበዝሑ ስዋኣት እዮም ነይሮም። ብመጠን እቲ ኲናት ክትሪኦ ከለኻ ኣነ 10 መዓልቲ እየን ዝግምተን ነይረ እተን ናይ ታባ ውፍያት፣ ግን ሸሞንተ መዓልቲ ከም ነበራ ሕጂ ፈሊጠ ዘለኹ። እዘን ሸሞንተ መዓልቲ እዚአን ክዝክሮ ከለኹ እቶም ኣብኡ ነበሩ ተጋደልቲ ዝትክኡ እውን ኣይመስለንን እዩ። ብጣዕሚ ማለት እቲ ክብደቱን እቶም ኣብኡ ዝነበሩ ዓይነት ተጋደልትን ሲ ብጣዕሚ ካብ ኣእምሮይስ ክወፁለይ ኣይከኣሉን። ዳሕራይ መብዛሕትኡ ግዜ ሕጂ ተኣሳሲረ ንእግረ መገደይ ክገልፆ፣ ኣብ ፀብፃብ ክቐርብ ከሎ ዝኾነ ሰብ ወይ ታሪክ ክትዕሎ ከለኻ ክንድዚ ውጉኣት ክንድዚ ስዋኣት ነይሮምና ገለ ይብል እዩ። ናይ ስዋኣት ዘዛርብ የብሉን። ናይ ውጉኣት ግን ከቢድ ማእኸላይ ፈኲስ ተባሂሉ ይሓልፍ እዩ። ዝርዝርዋ። ከምኡ እዩ ዝበሃል። ኣብቲ ፀብፃብሲ ከቢድ መውጋእቲ፣ ማእኸላይ መውጋእቲ ገለ ኢኻ ትብል። ኣብኡ ግን ብዓይነይ ዝረኣኽዎም ሰለስተ ግዜ ተወጊኦም ከለዉ ስቕ ኢሎም ዝቑፅሩ ሰባት ነይሮም ኣብቲ ኩነታትና ክሳብ ህይወቶም ትሓልፍ ማለት እዩ። ሕጂ እቲ ዝረኣኽዎ ምትህልላኽ፣ እቲ ዝነበረ ብዝሒ መስዋእቲ፣ እቲ ዝነበረ ሞራል ናይ ፀላኢ ከይተረፈ ቀሊል ኣይነበረን። ሽዑ ናቕፋ ክትሓዝ ምዃና ብጭብጢ ተኣማሚኖም ስለ ዝተበገሱ ተደጋጊሞም ባንዴራ ዝተኽሉላ ነበሩ ምስቲ ግመን ገለን ገለን። እቲ ኩነታት ብሓፂሩሲ ልዕሊ ክብደቱ ልዕሊ እቲ መስዋእቲ ገለስ ስቕ ኢሉ ኣብ ኣእምሮይ ይመላለስ ነይሩ። ሕጂ እዚስ በቲ ዓቕሚ ማለት እዩ። ስቕ ኢለ ኣብቲ ኖት ገይረዮ ጥራይ ካብ ዝኸይድሲ ኣነ ሕጂ እተን ዝነበራ ናብ ከም ጾር ዘራገፍኩ ኮይኑ እዩ ዝስምዓኒ ነይሩ። በዚኣ እውን ኣየራገፍኩን ሓቂ ሓይሽ። ነፍሲ ወከፍ ኣብዚአን ዘለዋ ምዕራፋትሲ ነናተን ታሪኽ ጌርካስ መጽሓፍ ክኾና ምኽኣላ ነይረን። ኣነ ግን ነታ ኣብኣ ዘጋጠመትኒ ኩነታት ንኽዝርዝር ኢለ እዚኣ ተስፋ ኲናትን ኢለስ ኣውፂኣያ ማለት እዩ። በዚኣ ኣይዓገብኩን። እታ ዝዓገብኩላ ብቐዳማይ ማለት እዩ። ሕጂ ብዙሓት ሰባት ክጽሕፉ ከም ዝኽእሉ፣ ዝጽሕፉ ሰባት ከም ዘለዉ ምስ ፈለጥኩ ግን ብጣዕሚ ደስ ኢልኒ ማለት እዩ። እቲ ፍሉይ ዘጋጠመኒ ሕጂ ናይ በዓል ማቴዎስ ጽገ ዝበሃሉ ሽዑ ተራ ተጋዳላይ ምክትል መራሒ መስርዕ ነይሩ መስለኒ። ነቶም ተረፍና 17 ሰባት ጠርኒፉ ክሳዕ መወዳእታ ኣብኡ ከጽንሓና ምኽኣሉ፣ ንሱ ንዓና ናትና ኣብነት ኮይኑስ እንደገና ንሃና ሓላፍነት ተሰኪሙ ክሳዕ እታ ብህይወት ዘሎ ንክቕጽል ኢሉ ሰለስተ ግዜ ተሃሪሙ ከሎ ንዓና እናወዳደበ ሓንሳእ ኣጥቅዑ ብለና፣ ሓንሳእ ተመለሱ ብለና፣ ሓንሳእ በዚኣ ንኹን ብለና ገለ። ኣነ ሕጂ ከም ተመክሮ ሽዑ ሓድሽ ተጋዳላይ ስለ ዝነበርኩ ከምዚ ነይረ ክብል ኣይክእልን እየ። ግን ሰብ ዝገበሮ እገብር ነይረ ማለት እዩ፣ ከም ሰበይ ማለት እዩ። እሱ ጥራይ ዘይኮነ እቲ ሓንጎለይ ቀጻሊ ዘሻቕለኒ ዝነበረ ዝኽርታት ካብ ሓለዋ ሰውራ ከማና ማለት እዩ ከቲቱ ኣባል ናይታ ጋንታና ዝነበረ መጀመርያ ኣብ ታሕቲ ኢና ነርና፣ ከምቲ ዝረኣኻዮ እቲ ታባታት ምስቲ ግመን ገለን ተሓዊሱ ጸላኢ ከኽብበና ምስ ፈተነ ክንወጽእ ፈቲና። ንሱ እግሩ ተሰይሩ ኣብኣ ተሃሪሙ ኣብኣ ወደቕ ማለት እዩ። ሕጂ ሓጉዙኒ ይብለና ነይሩ። ክንሕግዞ ግን ኣይከኣልናን። ሕጂ ክንሕግዞ ዘይምኽኣልና ጥራይ ዘይኮነ ምስ ወጻና ኣብቲ ላዕሊ ምስ ሓዝና፣ ግመ ነይሩስ ክፍት ኢሉስ ክልተ ወተሃደራት ተኩሰን ኣዳጊመን ክኸዳ ከለዋ ርእየ ማለት እዩ። ሕጂ ከቢድ እዩ በቃ። ማለትሲ ዋላ ንነብስኻስ ኣብታ ሓጉዝኒ እንዳበለካ ከሎ ሰብ ክትሕግዞ ዘይምኽኣልካ ጥራይ ዘይኮነሲ እንደገና ኣብ ቅድሜኻ ክርሽንኦ ከለዋ ገለመለ ዝስምዓካ ስምዒት ቀሊል ኣይኮነን። ንሱ ጥራይ ኣይኮነን። ኣብኡ ሕጂ ኣብቲ መወዳእታ ኣብቲ ራብዓይ መዓልቲ ሓሙሻይ መዓልቲ ምስ ተዋጋእና እዚ ተመርዕዩ ኣብ ሕጹነት ዝነበረ ሓደ መራሒ መስርዕ ነይሩ፣ ናይታ ኣባል ናይታ ሓይሊ መስፍን ኣፈወርቂ ዝበሃል። መስፍን ኣፈወርቂ። መስፍን ኣፈወርቂ ዝበሃል። ጽቡቕ፣ እዋ። ሕጂ እንታይ ገይሩ? እታ ሰበይቱ ኣባል ናይቲ ሓይሊ ናይ ኣልማዝ ንብላ፣ ኣልማዝ ኣርኣያ ትበሃል። ንሱ ካብ ሕጹነት መጺኡ ኣብኡ ምሳና ኮይኑ ወዳዲቡ ታሽሙ ክከላኸል ነይሩ። ሕጂ ደንጊጽለይ ይመስለኒ፣ በታ ጫፍ እየ ነይረ ኣነ። ሓንሳእ እስኪ ማንጁስ ክርእየልካ ገለ ኢሉስ ቅልቅል ክብልን ኣርቢጂ ገይራ እዛ ርእሱ ፋሕ ከተብሎን ከምዛ ሓንቲ ክኸውን ማለት እዩ። ሕጂ ኣብ ነብሰይ እዩ ወዲቑ እሱ። እንደገና እዚ ሕቖይ ገለ መለ ደምን ገለ ናቱ መስዋእቱ ጥራይ ኣይኮነን። ሰዓት 1 ከባቢ ተሃሪሙሲ ኣነ ካብኣ ክእለ ኣይክእልን እየ። ንሱ ኸኣ ኣብኣ እዩ ውዒሉ ምሳይ። ሕጂ ሓድሽ ተጋዳላይ ኢኻ። እቲ ዕድሜና እውን ሓቂ ሓይሽ ንኣሽቱ ኢና ነርና። 16፣ 17 ዕድመስ በዚ ናይ ሕጂ ክትሪኦ ከለኻ ብጣዕሚ። ዳሕራይ ምሸት ሰዓት 8 ገለ ደሪቑ ኸማን ሰዓት 8 ገለ መጺኦም ወሲዶሞ በዓል ወዲ መምህር ዝበሃሉ ኣብቲ ድሕረይ ቀቢሮሞ ማለት እዩ። ሕጂ እዚታት ሓድሽ ከለኻ ክደጋግመካ ከሎ ብጣዕሚ ክወጸልካ ኣይክእልን እዩ። ሕጂ ነዚ ሲ ከውፅኦ ኣለኒ ኢለ ስለ ዝሓሰብኩ እየ ናብዚኣ ፈቲነ። ኣብታ ነጥቢ ክንምለስ። ሕራይ። እታ ንዓኻ ብውልቂ ደጋጠመትካ ምስታ ኩሉ ግዜ ክሳብ ሕጂ እውን ዘይትሃስስ ዘላ እንታይ እያ? እታ ዘይትሃስስ ሓደ ናቱ ኣላ። ናይዚ መስፍን ኣፈወርቂ ኣላ። እዋ፣ እታ ናትካ ኸኣ እምበር። እዋ። ናተይ እንታይ እታ ብረት ሒዝካ ምስቲ፣ እዋ። እሱ እንታይ ቁሩብ ጨሪቖምለይ በዓል ወዲ ፍርጅ ማለት ሲ። እወ፣ ኖ፣ ኖ። እወ። ከመይ እያ ነይራ ደሓን? ከመይ እያ ነይራ? እንታይ መሲልካ እሳ? ሓደ 24 ሰዓት ኣብ ኲናት ክትህሉ ማለት፣ ከምዚ ሓደ ዝበሎ ሲ፣ ኣንኳይ ኲናት ምንዋሕ ሲ፣ ጓይላ እውን እንተነዊሑስ እስልችወካ እዩ። እስልችወካ እዩ። እስልችወካ እዩ። ሕጂ ኣብኡ ከምዚ ሰልከም ከም ክብል ርእኒ ይመስለኒ፣ ሓቂ ኸኣ ነዊሕና እቲ ኲናት። ሕጂ ሓንሳእ ማንጁስ ክርእየልካ ኢሉ፣ እንታይ ሽሙ ገብር፣ ኣብታ ናይ ወዲ ኣፈወርቂ ልክዕ እታ ቦታ ንሳ እያ። እዋ። ሕጂ ብታሕቲ ኣብ መንጎ ክልቴና እተን ታባታት ትሪኢኻየን፣ ሓንቲ ስንጭሮ ኣላ ኣብኣ መሕለፊ። እዋ። ብኣ ሓሊፈን እየን ናብ ዝባን ናብታ ድሕሬና ክኣቱ ድሓስብ ነይሩ ጸላኢ። እዋ። ኣብኣ ኣኻውሕ ነይረን። ሕጂ ኣነ ከየስተውዓልኩሉ ትኽ ኢሉ ተጠዊ ኣብዛ ቅድመይ መጺኡ ናይ 20 ሜትሮ፣ 25 ሜትሮ ኸውን ማለት እዩ። እዋ። ሕጂ እቲ ጉብዝንኡ፣ እቲ ወታደር፣ እቲ ሕብሩ ቀይሕ ነዞም ምዕራብ እዩ ዝመስል። እንደገና እቲ ኩሉ ነገሩ ሲ ከምዞም ብቑዓት ወታደራት ኢልካ ኣብ ስእሊ ተቕርቦም ምሽ ኣለዉ፣ ከምኡ እዩ። እንደገና ብሬን ዲተሮፍ እዩ ዓጢቑ፣ ምስ ዝናሩ፣ ምስ ገለ መለ እዩ መጺኡ ህርግ ኢሉኒ። ሕጂ ኣነ እተን ምሳይ ነበራ ጠያይት ስሒተዮ ማለት እዩ። እዋ። ሕጂ ታዋኺ እዩ። ምስታ ካዝና ነበራስ 10 ድየን 8 ድየን ጥይት ኩለን ወዲኤን። ተወዲኤን ማለት እዩ። ሕጂ እሱ ተኣማሚኑ ማለት እዩ። ፈጠጥ ኢሉ ጠሚትኒ። ተኣማሚኑ ብርኩ ዕጽፍ ኣቢሉ ሃርመኒ ክብል ደያን ንብሎ መድፋዓጂ ብሬን ነይሩ ናብታ ድሕረይ። ንሱ ሃሪሙ ኣውዲቕዎ። ሕጂ ቅድሚ ምውዳቑ ኣነ ካዝና ከተውጽእ ከይቅድመካ ደሎ ሸበድበድ እንደገና ይኣብየካ ከምዚ ናይ ሕልሚ ድገብረካ ምሽ ኣሎ። ቦምባ ዲኻ ከተውጽእ፣ ካዝና ዲኻ ከተውጽእ ገለመለ በቃ ክሳይ ኮይነ ማለት እዩ። ከም ዝቐደመንስ ኣብኡ ከሎ እቲ ምስ ሃረሙ ሕጂ ከምዚ ሓደ ዓቢ ጾር ደውረድኩ ኮይኑ እዩ ዝስምዓኒ ነይሩ ማለት እዩ። እዋ። ሕጂ እዚአን ሰለስተ ፍጻሜ ኣብ ሓንቲ ቦታ ስለ ዝኾና ኩሉ ግዜ ኣይርስዐን እየ። እዚኣ ምናልባት ኣብ ገጽ 55 እውን ሰፊራ ኣላ ኣብዛ መጽሓፍ። ምናልባት እዋ፣ ሰፊራ ልክዕ ኣላ። ከማይ ኢላ፣ ሕጂ እዋ። እዋ፣ ከማይ ኣደላ ማለት እዩ። ደያን ብሳጉ ኢኻ እውን ኣቕሪብካ ኣለኻ ኣብዚ መጽሓፍ። ልክዕ ኣለኻ። እዚኣ ካብተን ሕረኽረኽ ድብላኒ ሓንቲ እያ። እዋ። ደያን ሕጂ ኣብ ሰላሕታ እንዲ ተሰዊኡ ካብ ድጅምር ክሳብ እታ ዝተሰውኣላ መዓልቲ ደያን ኢለ እምበር ብሽሙ ጸዊዐ ይፈልኒ፣ ሽሙ ከኣ ኣይሓተትኩሉን። እዋ። ሕራይ ናይ መራሕ መስርዕኩም ናይ ፍስሃየ እውን ነይሩ። ምናልባት ሕጂ እዛ ፍጻሜ እዚኣ ቀላል ኣይነበረትን። ዕብይ ዝበለት እያ። ከም ውልቀ ሰብ፣ ከም ሰብ፣ ከም መንእሰይ፣ ከም ስጋ ዝለበሰ ፍጡር እውን ክትሪኦ ከለኻ፣ ዋላ እኳ እቲ ንቕሓት ኣብ ዝለዓለ ጫፍ በጺሑ ካልእ ብቕዓት እንተፈጠረ ሲ ኣብቲ እዋንቲ ቀላል ኣይነበረትን። ኣብኡ ምስኡ እተኣሳሰር ግን እንታይ ነይሩ? ናይ ብዙሓት ጀጋኑ ኢኹም ከፊልኩም። እቲ ክዝክሮ ደኻእልካ እውን ብዙሕ ኣስፊርካ ኣለኻ፣ ብዙሕ ከም ተርፈካ ኢኻ ደጋጊምካ ትጠቅስ ነይርካ። ሓንቲ ግን እቲ ስነ ጥበብን ኲናትን እውን ኣካል ናይዚ ዛንታ ጌርካ ደቕረብካያ ምዕራፍ 5 ኣለካ። ብዛዕባ ፊልማዊት ኣደ ናይ ሞራል ናይ ተስፋ ኣደ ሳሕል ዓባይ ናቕፋ ወናቕፋ ትብል ናይ ዑቕባ ጋብር እውን ኣቕሪብካያ ኣለኻ እሞ፣ እስከ ከመይ ነይሩ እቲ እዋን ከ እቲ ካልእ ገጹ ኣብቲ መሪር ዝነበረ ምቁር እንታይ ነይሩ? ክልተ ነገር ኢኻ ትዕዘብ። ብፍላይ ኣብ ሜዳ ዝነበረ ተመክሮ ክትሪኦ ከለኻ ክልተ ነገር ኢኻ ትዕዘብ። ሰብሲ ምእንቲ ሰብ ኢሉ ክመውት ኢኻ ትርኢ። ብግልባጡ ኣብ ካልእ ሕብረተሰብ ተኣቲኻ ኸኣ ንኽነብር ኢሉ ሰብ ይቐትል ኢኻ ትርኢ ነው። ሕጂ ክልቲኡ እዚ ደይመጣጠን ማለት እቲ ናይ ተፈጥሮ ፍልልይሲ ብጣዕሚ እዩ ዝገርመካ። ሕጂ እቲ ብኡ ዝነበረ ህይወት ስሕበካ። ሰባትሲ ምእንቲ ሰባት ክድሕኑ ኢሎም ህይወቶም ክኸፍሉ ከለዉ ክትርኢ ከለኻ እቲ ፍቕሪ ስሕበካ ማለት እዩ። ክሳዕ ክንድዚ ዝኸይድ ፍቕሪ ምናልባት ኣብ ዓለም ደይክህሉ ይኽእል እዩ። ኣብ ሜዳ ግን ነይሩ እዩ። ካልእ ኣብዚ ደይጠቐስናዮ እቲ ህይወት ካብ ቅድሚኡ ዝነበረ ውግኣት ኣትሒዙ ተሰሪዑ ስለ ዝመጸ፣ ብፍላይ እቶም ኣብኡ ዝነበሩ ተጋደልቲ፣ እቲ ዝወሃብ ዝነበረ ወረቐት ምድርባይ ነይሩ ቅድሚ እቲ ኩነታት ምጅማሩ፣ ኢድኩም ሃቡ ገለ ዝብል ካርድ ተደርቢ ነይሩ። ገለ ሕጂ ነዚ ብዋዛ ገይሮም እዮም ዝገልፅዎ ነይሮም። ከምዚ እቲ ወረቐት ምስ ሓዙሲ ሽምና ባዕልና ድና ነስፍሮ ገለ ገለ ኮሚታት ጭርቃን ነይሩ። በዓል ሙሴ ኣምሓራይ ዝበሃል ነይሩ። ሕጂ ሙሴ ሃብቶም ቀለታ ንብሎ። ነፍሲ ወከፍ ዝኾነት ነገር ብዋዛ ጥራይ እዩ ዝሪኣ ንሱ። ሕጂ እቲ ህይወት ዋላ መሪር ከሎ እቲ ብቲ ውሽጢ ማሕበራዊ ናብራ ዝነበረ ንዕኡ ኢለካ እኳ ኣንተ። ብጣዕሚ ዝስሕበካ። ካልእ እዛ መጽሓፍካ መዘከርታ ኢኻ ወፊኻያ። ጠቒስካ ጸኒሕካ ኢለ እየ ኮሊፈካ። ፍጹም ቀለታ ከኣ ወፊኻያ። ስለምንታይ ነው መዘከርታ ኢልካ? እንታይ ምትእስሳር ኣለዎ ምስ ህይወትካ? ኦኬ፣ ፍጹም ቀለታ ተስፋዝጊ ይበሃል። እወ። እዚ ሓደ ካብቶም ምሳና ዝወጹ እዩ። ኣብ 81 መወዳእታ እንዲና ወጺና፣ ከባቢ 300 ንኸውን ካብ ቤት ትምህርቲ ሰውራ። ኣብቲ ኣመዳድባና ከኣ ኣጋጣሚ ኣብ ሓንቲ ቦጦሎኒ በጺሕና። ኣብኡ ከለና እውን ከምዞም ኣብኡ ከለዉ ምሽ ደሰማምዑኻ ሰባት ኣለዉ። ወዲ ወሃህሉ። ቆለ ዲኻ ትብሎ ዋላ እንታይ? ዋላ ከይፈለጥካዮ ከለኻ ሰብሲ ከዋኽብቲ፣ ምስማር ከዋኽብቲ። ማለት እዩ። ከይፈለጥካዮ ከለኻ ባህርያት ሰብሲ ኣብኡ ከሎ ዝስሕበካ ኣሎ። እወ። ከምኡ ኢና ነርና። ኣጋጣሚ ኣብቲ ኣሃዱ ምስ ተመደብና ከኣኒ ካብ ሽዑ እዚ ኩሉ ኩነታት ዝብለካ ዘለኹ ብሓንሳእ ኢና ሓሊፍናዮ። ክሳዕ 87 ብሓንሳእ ነርና። ሽዑ ካባና ተቐይሩ ናብ እንዳ 80ን እንዳ 61 ይመስለኒ። እንዳ 16 ተቐይሩ ከይዱ። ኣብዛ ግንባር ደቀምሓረ ኣብታ ቀዳመይቲ ፈተነ ኣብኣ ተሰዊኡ ማለት እዩ። ሕጂ ናይ ከይኩሉም ንምንታይ መዘከርታ ጌርካዮ እንዲኻ ኢልካኒ? ሓደ ናይቶም ካብ ቤት ትምህርቲ ሰውራ ዝወጹ ሓደ ሳምፕል ንሱ ክኾነለይ ደልየ። እወ። እንደገና ምሳይ ዝነበሮ ምትእስሳር፣ እንደገና እቶም ስድራ ብምሉኦም ኣብ ሰውራ ስለ ዝነበሩ፣ ኣቦኡ 81 እዩ ተሰዊኡ። ንሱ ስዒቡ። ሓፍቱ እውን ከምኡ ሰሚዐ። ገለ ሕጂ ካብዚ ተበጊሰ ንኬኩሉም ክትኮነለይ መሪጸ። ኬኩሉም ሳጉይ ነይርዎ። እወ። ሕራይ፣ ካልእ እውን ዛንታኻ ክትውድእ ከላ ናይ ሃብተ እያ ዛዚማ፣ ብመስዋእቲ ከኣ ተዛዚማ። ሕጂ ስዉእ የማነ ጸጋይ ንባዕሉ እውን ብዙሕ ኢኻ ዘንቲኻሉ ዘለኻ። ስለዚ እሱ ኸ ከመይ ነይሩ? ኣብ ህይወትኩም እንታይ ኣሎ ዘይትርስዖ? የማነ ጸጋይ ሰሎሞን እዩ ዝበሃል። ሕጂ ኣብቲ ኣሃዱ ካልኦት የማነ ስለ ዝነበሩ ክፍለየሎም ኢሎም እዮም መስለኒ የማነ ሓፊስ ኣጠሚቖሞ፣ ከም ሳጓ ማለት እዩ። ሓፊስ እዩ ዝበሃል፣ የማነ ሓፊስ እዩ ዝበሃል ነይሩ። ንሱ ከዓ ምሳና እዩ ወፂኡ። ሕጂ ኣብ ቤት ምስ ወራ ሓንቲ ከሳቐካ እንታይ ነይራ፣ እዚ ጠርኒፍካ ምኻድ፣ ተሰሪዕካ ምኻድ፣ ተሰሪዕካ ናብ ምግብና፣ ተሰሪዕካ ንገንታኻ ምምላስ ገለ ከምኡ እዩ ነይሩ። ሕጂ ኣብ ሓንቲ ክላስ በፂሕና ሲ ናብቲ ትኸዶ ክላስ እውን ተሰሪዕካ ክትከይድ ኣለካ ተባሂሉ። ኣነ ንሱን ኢና ናብቲ ክላስ ንኸይድ ነርና ማለት እዩ። ሕጂ እንታይ ተባሂልና? ተጨራቓይ ነይሩ ብጣዕሚ። ክትከይድ ከለኻ ኣነ ክጥርንፈካ ኢልኒ፣ ክንምለስ ከለና ካብታ ክላስ ከዓ እስኻ ትጥርንፈኒ ኢልኒ። ሕራይ ተባሂልና ማለት እዩ። ሕጂ ንበይነይ ከለኹ ጠንቀቕ ሰጥ በል ገለ ኢሉ ወስደኒ ማለት እዩ። ተማሂርና ክንምለስ ከለና ኣነ ከዓ ጠርኒፈ ይመፅእ። ሕጂ ኣብርሃም ዝበሃል መራሕ ጋንታ ነይሩ ኣብቲ ጋንታ። ጠርኒፈ ምስ መፃኹስ ጠንቀቕ ሰጥ በል ኢለ ኣብቲ ጋንታ ምስ ኣተና ማለት እቲ ፅላል ጠንቀቕ ሰጥ በል ፋሕ በል ኢለዮ። ሕጂ እዚ ጭርቃን እዩ ገለ ኢሉ መቸም ክሳይ ጌርና ሃዲድና እቲ መራሕ ጋንታ። ብዝኾነ ክሳዕ ኮሚታት ዝኸይድ ክሳይ ነርና እቲ ህይወትና። እቲ ዕድመ ሓፂር እዩ፣ ካብ 78 ክሳዕ 81 መወዳእታ ማለት እዩ። ናቱ እውን እቲ ስድራ ከም ጠቒሰ ዘለኹ ካብ ሰገነይቲ እዩ ተሰሊፉ። ብምልኦም እቶም ስድራ ናብ ሜዳ እዮም ወፂኦም። ኣዲኡ ጥራይ ተሪፋ ነይራ። ብጀካ እታ ሓንቲ ሓፍቱ ደኣ ተወ የለን፣ ምልእተ ጸጋይ ትበሃል። እዋ። ካልእ ምናልባት ኣብ ደቂ ኣንስትዮ እውን ኣብዚ ዛንታኻ ኣሎ፣ ዋላ ክዓሙቕን ክሰፍሕን ዝኽእል እንተኾነ፣ ንኣብነት ኣብ ገጽ 50 ብዛዕባ ከዲጃ እውን ተንኪፍካ ኣለኻ። እስከ እታ ህይወት ኣብታ እዋን እቲኣ ዝነበረት ከመይ ትዝክራ? ደቂ ኣንስትዮ ከ ከመይ ትገልጸን? እንታይ መሲልካ፣ ከም ሳምፕል እየ ንከዲጃ ወሲደያ እምበር፣ ኣብ ሓንቲ ጋንታ ኣልጋነሽ ኣባሪንቃዕ ንብላን ኣባሪንቃዕ ንብላን ሓሪጋ ንብሎ ሓዋን ኣብ ሓንቲ ጋንታ ነይሮም። ሕጂ ብጀካ እዚ ናይ ሻድሻይ ወራር ሰብ ዘዕለሉ እዚ ብቐዳማይ ከይድናዮ ነበርና፣ እታ ባወፍያት ገለ ጸላእኹ ተጸራሪጉ ምስ ወደ ኣብ በዓል ሩባ ትክሰሲ ንሓደ ዓመት ዝኣክል ኲናት እዩ ነይሩ። ዓመት ሙሉእ ብዘይ ዕረፍቲ። ቀትሪ ዝበሃል ምንቅስቓስ የለን። ሕጂ እዞም ክልተ ኣሕዋት ብሓንሳእ ነይሮም ኣብኡ። ደሓር እዮም ከም ዝሰማዕናዮ፣ ደሓር እዮም ከም ዝቐያየርዎም ገይሮም። ኣጋጣሚ ክልቲኦም ተሰዊኦም እዮም። ሕጂ ከምዚታት የጋጥም ነይሩ። ወተወልደ ዝበሃል ነይሩ መራሕ ጋንታ ምሳና ተሰወየ። ወተወልደ ዝበሃል ምስኡ ድመፀ ነይሩ ገለ። ኣብ ሓንቲ ብርጌድ ወዲ ፍላንሳ ሕጂ ምሳና መራሕ ጋንታ ነይሩ። እቲ ዓቢ ወዲ ፍላንሳ፣ እቲ ንእሽተይ ከዓ መራሕ ብርጌድ ነይሩ ገለ። ወዲ ፍላንሳ ኣብኡ ተሰዊኡ ገለ። ሕጂ ከምዚታት ዝደጋገም ፍጻሜታት ነይሩ እዩ ማለት እዩ። ክልተ ኣሕዋት ኣብ ሓደ ሕሉፍ ሓሊፎምሲ ኣሕዋቶም ባዕሎም ዝቐበሩ ንፈልጥ ገለ። ሕጂ እስከ እዚኣ እስከ ጥቀሳ። ናይ ወዲ ፍላንሳ። እዛ ማለትሲ ንኣሕዋቶም ዝቐበሩ ዝበልካያ። እወ። ብጻይነት ሕውነት እንዲ ግን ካብኡ ናብኡ ናይ ስጋ እንተወሲኽካሲ እወ። ክብደት ይህልዎ። መን ኣሎ ትዝክሮ? ሕጂ መን ኣሎ መሲልካ? ሕውነት ጥራይ ደይኮነሲ ልዕሊ ኩሉ ከማን ብጻይነት። ሰብኣያ ዝቐበረ ትፈልጥ ኣነ። እስከ ሕጂ፣ ዘንትዋ። ብድሕሪኡ ኣብቲ ኩናት፣ ኣብዛ ኩናት እዚኣ ኣይኮነን። ኣብቲ ደጋጠመና ግን እወ። ከምኡ ብዙሕ ነይሩ። እወ። ንኣብነት ኣብ ጀንገሬን ናይ ከረን ዝገበርናሉ ፈተነ፣ ምዕራፍ መሓሪ ንብላን፣ ምሕረተኣብ ተወልደብርሃን ንብሎ ሓኪም ዝነበረን ኣብ ቅድሚኣ ምስ ወደቐ ንዑ ተልዒላ ምስ ከደት ንሳ ካብኣ ወዲቓ ማለት እዩ። ሕጂ ከምዚታት ነይሩ። ሓንቲ ምዕባለ ስማ እኳ ብዙሕ ምዕባለ ንብላ ዘርእሰናይ ሽሙ ነይሩ። ሕጹያ ማለት እዩ። ደቃ ብራሲ ኢና ጸኒሓትና ገለ መን ዳ እዩ ገለ ኢልናያ ሕጂ ከምዚታት ኣነ የስፍሮ ምሽ ኣለካ። እዚ ፍሉይ ኣጋጣሚታት እዩ። ገለ ኢለ እጽሕፎ ነይረ። ሕጂ መቸም ናይ ሜዳስ ብዙሕ ሕማቕ ነገር ኣለዎ። እቲ ክትዝክሮ ከለኻሲ ከቢድ እዩ። ደስ ዘይብለካ ማለት እዋ። ዋላ ንሰብ ነጊርካ ከማን ክኣምነካ ዘይክእል ፍጻሜታት ኣሎ። ሕጂ ንመን ኢኻ እሞ ክተእምኖ? ማለት እቲ ብልክዕ ሰብ ኣብኡ ዝነበረ ከም ናይ ብቐዳይ ተኣኻኺብካ ክትከይድ ከለኻ ክትዛረብ ከማን ኣይትኽእልን ኢኻ። እቲ ፍጻሜታት ተመላሊሱ ናባኻ ስለ ዝመጽእ ይበዝሕ። ናብ ስቕ ምባል ኢኻ ትመርጽ። እወ፣ ሕራይ። ካልእ መጽሓፍካ እውን ብዛዕባ ቅልል ዝበለ ውሑድ መግለጺታት ዘለዎ ማሕበራዊ ህይወት እውን ክትጠቅስ ፈቲንካ ነርካ። ካብ ማይ ምዖ፣ ካብቲ ሩባ ማይ ምዖ ክንደይ ሰዓታት ማይ ንምጉራዝ ዝነበረ ሃልኪ፣ ንባዕሉ እውን ወዲ ዓከርን ጸገማቱን እታ እዋን ዝነበረ እውን ከተስፍር ፈቲንካ ኣለኻ እሞ፣ ህይወት ኣብቲ ከቢድ ኩነታት ከመይ ትሕለፍ ነይራ? እቲ ከቢድ ኩነታት እንታይ ይመስልካ? ፍቕሪ ድሕልፎ ነይሩ። እቲ ኣብ መንጎቶም ተጋደልቲ ዝነበረ ፍቕሪ እምበር፣ ሕጂ ምስ ዓበና፣ ሕጂ ምስ ረኣኽዎሲ፣ ብቐዳይ ኣነ ካብቶም ሳልፈር ዝበጽሑ እየ። ኣብኡ ኮይነ ምስ ረኣኽዎሲ፣ ካብ ታባ ሓሙሽተ ሰብ ተሃሪመካስ፣ እሞ ኸዓ ብቐትሪ ኣይኮነን፣ ብጸልማት። እዚ ኩሉ ጻድፍ ተሰኪምካስ፣ ሩባ ሕጸት ወዲእኻ፣ ዓንቀር ጸላም ሰጊርካ፣ ኣግራዕ ኣብጺሕካስ፣ እንደገና ኸዓ ካብኡ ጥራሕኻ ኣይትምለስን ኢኻ። ካብኡ ኸዓ ጥይት ድዩ ገለ ተሰኪምካ ኸዓ ናብኡ ትመጽእ። መወዳእታ እኳ የብሉን እቲ መገዲ። ናይ ብሓቂ ዲና ንኸዶ ነይርና ገለ ኢልካሲ፣ ዋላ ንነብስኻስ ትግረም ኢኻ ማለት እዩ። ሕጂ ንሰብ ተዛሪብካ ከተእምኖ ኣይትኽእልን ኢኻ። ነቲ ቦታ እንተሪኢኻዮ ከማን ክኣምነካ ኣይክእልን እዩ። ዋላ ኣነ ንባዕለይሲ ከምዚ ናይ ብሓቂ ዲና ኣብዚ ነይርና ትብል። ሕጂ ነቲ ህይወት እንታይ እዩ ደኺደ ነይሩ ኣነ ዝመስለኒ፣ ፍቕሪ ኣብቶም ተጋደልቲ ዝነበረ ምውሃድ፣ እዚ ክትብሎ ኣይትኽእልን ኢኻ። ጽቡቕ። ካብ ጠቐስካዮ እዚ ጉዕዞ ክንብገስ ከለና ናብ ናቕፋ፣ ሓንቲ ብጸይትኻ ንሰለስተ ሰማእታት ሰላም በለለይ ከም ዝበለትካ ነጊርካና ነይርካ። እወ፣ ብጣዕሚ። ሕጂ ገርግሽ ፍስሃየ ምሳና ካብ ተወዝዐ እያ። ንሕና ሕጂ እታ ኩነታት፣ እታ ነገር፣ እታ ናይ ናቕፋ መገዲ ምስ መደብናያ፣ መን ንመን ንነግሮ እንታይ ሽሙ ኮይንና። ሓደ ባህልካ ክትሪኦ ከለኻ ቴሌፎን ጥራይ ከማን ኣኽለካ። ንነፍሲ ወከፍ ሰብ ትኸይድ ዲኻ ኢልካ ክትሓትት ገለሲ ንባዕሉ ከቢድ እዩ። ብዝኾነ ግን ኣበጊስናያ እታ ሓሳብ ጽቡቕ ከይዳሃልና። ሕጂ መን ተሪፉ መን? ርኢኻዮ ኢኻ። እቲ ፍጻሜታት ኣብ ገለ ገለ ጽሑፋት ዘሎ ልዕሌና ሕጂ ኢትዮጵያ ጽሕፍዎ ኣለዉ። ግን ብናቶም ኣጠማምታ እዮም ዝጽሕፍዎ ዘለዉ። እቲ ታሪኽ ንዓና ዝምልከተና እንከሎስ እሶም ጽሒፎምሲ ናብ ረብሖም ኣውዒሎሞ ማለት እዩ። ንሕና ግን ብኣካል እንከለናስ ዋላ ሓንቲ ከማን ኣይገበርናን። ሕጂ ሕሉፍ ሓሊፉ እታ መስርዕ ንክፍለ ሰራዊት ትብል ኣብ ጋዜጣ ሓደ ግዜ ወጺኣ ነይራ። ንዕኡ ኣበይ ኣሎ ተባሂሉ ደሊና ደሊና ኣባል ናይታ መስርዕ ነበረ ካብ መንሽም ኣምጺእናዮ። ካብ ድባርባ። ነታ ባንዴራ ኣምሓራ ምስ ተሰቕለት ናቕፋ ትረኣየኒ ኢላ ምስ በለ፣ እቶም ናብኣ ክሃጅሙ ዝተመደቡ ተጋደልቲ ነታ ባንዴራ ኣውሪዶም ንናሮ ገጾም ዝቐጸሉ፣ ካብኦም ሓደ ኣባል ረኺብና፣ ዓንዳል ዝበሃል ኣብዚ ምውፋር ዘሎ። ሕጂ ብዙሕ ሰባት ንነፍሲ ወከፍ ክትጠቕሶ፣ ክትጽውዖ ዝከኣል ኣይኮነን። ብዝኾነ ግን ደድዘከርናዮ ንጽውዕ ነርና። ሕጂ ሓንቲ ካብኦም ምሳና ዝተወዝዐት እያ፣ ኣብዚ መጓዓዝያ ትሰርሕ ኣላ፣ ኣብዚ ናይ ሓራት ገርግሽ ፍስሃየ ትበሃል። ትኸዲ ዲኺ ገለ ምስ በልናያ፣ እስ ኣይጠዓማን ብስራሕ፣ ብኩሉ ነገር ኣይጠዓማን ማለት እዩ። ግን ሓንቲ መልእኽቲ ሂባኒ። ነቶም ኣብኡ ዝገደፍናዮም ካባና ምሳና ቤት ምስወራ ተወዚዖም እሞ፣ ኣብታ ታባ ዝተረፉሲ ሰላም በለለይ ኢላኒ። መነ መን ነይሮም? ሕጂ ካብቶም ንዝክሮም ማለት እዩ። ህይወት ካሕሳይ ንብላ ምስ ቀያሕቲ ዕምባባ ናይ ደቀምሓረ ዝወጸት ነይራ። ምሳና ተወዚዓ ኣብኣ ተሰዊኣ ማለት እዩ። ኣልጋነሽ ንብላ ዳዕሮ ይሳጓእ ነይሩ። ንሳ እውን ኣብ ሕጂ እዚኣ እቶም ኣብ ብርጌድና ብፍላይ ከዓ ናብ ቦጦሎና ከባቢ ዝነበሩ ኢና ንዛረብ ዘለና እምበር ሽዑ ምሳና ወፂኦም ኣብ እንዳ 51 ነበሩ፣ ኣብ ካልእ ነበሩ፣ ብዙሕ ሕማቕ ነገር ኣጋጢሞም ዝተሰዉ ብዙሓት ኣለዉና ማለት እዩ። ካልእ በዓል ሃይሉ ኪዳነ ፓይሎት ንብሎ ነበርና። ኤልያስ ወልዱ፣ ኤልያስ ወልዱ ፈላቕ ንብሎ ሕጂ ምሳይ ስለ ዝነበረ፣ እዚኦም ኩሎም ኣብኣ ዝተረፉ ማለት እዩ። ሰላም በለለይ ኢላትኒ። በዚ ኣጋጣሚ እዚ ከም ዝበጻሕና ከበስራ ፈቱ ማለት እዩ። ጽቡቕ። ናይ ስነ ጽሑፍ ተመክሮኻ እንታይ ይመስል ነይሩ ቅድሚ እዛ መጽሓፍ ምድላውካ? እቲ ተመክሮይ ክነግረካ ግን፣ ተመክሮ ናይ ምጽሓፍ ኣብ ሜዳ ከም ዝበልኩኻ ኣብ ባህሊ ኣብ ገለ ኣብ ገለ ስለ ትነጥፍ ንእሽተይ ድራማ ድመስል፣ ዋዛ ድመስል ትጽሕፍ፣ ግጥሚ ድመስል ገለ ትጽሕፍ፣ ሓንሳብ ብገለ ብገለ ሰባት እንዳጠቐስካ ግጥሚ ኢኻ ትብሎ ማለት እዩ። በቲ ናይቲ ግዜ እቲ ከምኡ ነይሩ። ካልእ ድሕሪ ናጽነት ከኣ ኣብ ዝተፈላለየ ሓደ ሓደ ግዜ ጽሕፍ ነይረ። ኣብዛ መጽሔት ናይ ማሕበር ስንኩላን ሓበን ትብል እውን ኣብኣ እውን ቁሩብ መዓልታት ጽሒፈ ነይረ። ብድሕሪኡ ነዚአን ክጥርንፈን ኢለ ኣብዚኣ ኣትየ ማለት እዩ። ሕጂ ተመኩሮይ ሓጺር እዩ። ጽቡቕ። እንታይ እዩ ሃይብካ መልሰ ግብሪ ሕጂ ንኣብነት ነዛ መጽሓፍ ዘንበቡ ብጾትካ ይኹኑ ናይ ስነ ጽሑፍ ተመክሮ ዘለዎም ሰባት እንታይ ርእይቶ ሂቦምኻ ኣለዉ? እንታይ ከ ክትምዕብል ትኽእል ኢልካ ትግምት? ሕጂ ኣነ እዚኣ ግዜኣ ደኣ ከለ ኮይኑ ስምዓኒ ኣሎ። ስለምንታይ መሲልካ? እዚኣ ክትጸሓፍ ከላ ሽዑ ኢንተርነት ኣይነበረ፣ ገለ ኣይነበረ። በታ ኣብኣ ዘላ ቁጽሪ ፖስታ ሳጹን ብኣየ ኣድራሻ ገይረ ነይረ። ኣብኡ እኸይድ፣ ኣብ ወርሒ ገለ ከይድ ከፍታ እሞ፣ ኣብኡ ሰለስተ ኣርባዕተ ገለ ገለ ደብዳቤታት ዝጸንሓኒ። ብጣዕሚ ነመስግነካ። ሕጂ ዋላ ቤት ትምህርቲ ሰውራ መብዛሕትኦም ክሪኦም ከለኹ፣ ሕጂ ቤት ትምህርቲ ሰውራ ዝነበሩ እዮም እቶም ድምልሱለይ ዝነበሩ። ድምልሱልካ። እዋ። ገሊኦም ሓይሊ ባሕሪ፣ ገሊኦም ገለ ኣይፈልጦምን እየ ከማን፣ ገሊኦም መናእሰይ እዮም ዝበዝሑ። ግን እቲ ህይወት ተመሳሳሊ ስለ ዝኾነ፣ ዝኾነ ሰብ ካብ ቤት ትምህርቲ ሰውራ ነይረ ተልካስ ከምዚ ኣቡና ድዩ እንድወለደሉ እዩ ድመስሎ። ጽቡቕ ምትእስሳር ኣለዎም። ሕጂ ካብኡ ተበጊሶም ግዲ ኮይኖም ሽዑ ግብረ መልሲ እውን ነይሮም። ብድሕሪኡ ግን ዝኾነ ግብረ መልሲ የለን። ኣብዛ ለንቅነ ተጓዒዝና ነበርና ግን ሰባት ደንበብዋ፣ ንሕና ከነዕብያ ንኽእል ኢና ዝብሉ ግን ሰለስተ ኣርባዕተ ሰባት ረኺበ ኣለኹ ማለት እዩ። እሞ ኣብ መወዳእታ ምናልባት ከጠቓልል ናይ ሎሚ ዕላልና፣ ኣነ ብናተይ ተመክሮ ህያው ሰነድ ምስናድ መበገሲ ይኸውን እዩ። ዓብን ንእሽተይን ዕምቆትን ዝርዝራትን ካልእ ጉዳይ ኮይኑ፣ ግን ተመክሮኻ ኣብ ከምዚ ጽሑፍ እንተጸኒሑ ንዝመራመሩ ይኹን ንኽጽሕፉ ዝኽእሉ፣ ብመልክዕ ፊልም ንኸዳልዉ ንዝኽእሉ ደጋፊ ስለ ዝኾነ ኣገዳሲ እዩ። ስለዚ ንስኻ በዚ ኣጋጣሚ ምስዛ ተመክሮ መጽሓፍካ ተኣሳሲርካ ክትብሎ ትደሊ፣ ኣብ መወዳእታ ኸ ነዚኣ ንምምዕባሉ እንታይ መደብ ኣለካ? እንታይ መሲልካ፣ ጸሓፋይ ምዃን ውሳኔ እዩ፣ ኣነ ከም ዝመስለኒ። ማለት እዩ፣ ኣነ ሕጂ እዚኣ ቅድሚ ከባቢ 20 ዓመት ተጻሒፋሲ፣ እዚ 20 ዓመት እዚ እንታይ ትገብር ነርካ ተልካኒ፣ ዋላ ሓንቲ ይገበርኩን፣ ብዛዕባ ምጽሓፍ ማለት እዩ። ሕጂ ጸሓፋይ ክትከውን ተደሊኻ፣ ሓደ ነብስኻ እውን ክትጎድእ ኣለካ። ክልተ ነገር እንዳረኣኻ ኣይከውን እዩ ጸሓፋይ። በቲ ሓደ ብስራሕ ገንዘብ ከተዋህልል ድዩ ገለ እንዳሓሰብካ ከለኻ፣ በቲ ሓደ ጸሓፋይ ክትከውን ኣይከኣልን እዩ። ጸሓፋይ ምዃን ናይ ባዕሉ መስዋእቲ ዝሓትት ነገር ኮይኑ እዩ ዝስምዓኒ። ኣነ ክሳብ ሕጂ ዝሓሰብክዎ ነገር የለን። በዛ ሕጂ ለንቅነ ከይድና ምስ ተመለስና ግን፣ ብዙሓት ሰባት ካብዞም መንእሰያት ደንበብዋ ምስ ነገሩኒ ግን፣ ኣነስ ክጽሕፍ እኽእል እየ ማለት እዩ ኢለ ነብሰይ ሓሲበ ኣለኹ። ሕጂ ምስኦም ተሓባቢረ ሓደ ዕብይ ዝበለ ስራሕ ክሰርሕ ምኽኣልኩ። ምስ ከማይ ሰባት ተሓባቢረ ማለት እዩ። ክሳብ ሕጂ ግን እዝን እዝን መደባት ኣለኒ እንተ ኢለካስ ዳሕራይ ከዓ ዕዳ ከይኮነንስ የብለይ። ሓቂ ግን ኣብ እዋኑ ከተውፅኦ እንተ ደይክኢልካ ተደፊኑ እዩ ዝተርፍ። ሕጂ እዞም ብቐዳማይ ኣራሪና ዝኸድና ሰባት ርኢኻዮ? ኩሎምሲ እቲ ታሪኽ ኣብ ውሽጦም ሓቢኦም እዮም ነይሮም። በቃ ምስ ከዱ ናብቲ ቦታ ግን እዚኦም ሰባት እዚኦም ብምልኦም ክጽሕፉ ኣይክእሉን እዮም። ክጽሕፍ ኢሉ ዝተበገሰ ሰብ ከማን የለን ካብኦም ዋላ ሓደ። ኣባና እንታይ መጽሓፍ ወፂኡ ኣሎ? እተን ዝወፃስ ብጣዕሚ ውሑዳት እየን። ኣብ ውልቀ ተዘክሮ ከዓ ደይኮነ ውሱናት ሰባት ትርኢኻ፣ ገለ ቦታ ዝነበሮም ገለ ገለ ሓበሬታ ክህቡ ገለ ዝተሓተቱ ገለ ሰሚዕኻ። ብጭቡጥ ኣብ ውልቀ ፍጻሜ ሕጂ ንኣብነትሲ ኣብዚ ኩባንያ ንብል፣ ኩባንያ ሓሙኽሽቲ ንብል፣ ሓሙኽሽቲ ንባዕሉ መጽሓፍ እዩ በቃ። ንሓንቲ ንእሽተይ ክሑስ ኣርባዕተ ታንኪ ክሃርማ በዝን በዝን ኮይነን ገለ እሞ ከዓ እቶም ተጋደልቲ ኣብኡ ጥሒሶም ክወፁ መኪቶም ነቶም ኣብኡ ቅድሚኦም ነበሩ ወታደራት ክስዕርዎም ገለሲ። ኣሜሪካውያን ኣብ ቪየትናም ተዋጊኦም ምሽ ነዛ ናይ ርብዒ ሰዓት ኲናት ዝገበርዋ 3 ሰዓት ቪድዮ ገይሮም ኣርእዩኻ። ንሕናስ ዓመት ከም ሓንቲ መዓልቲ ተዋጊእና እንዳበልኩኻሲ ብዛዕባ ሓሙኽሽቲ ሕጂ ዝጸሓፈ ሰብ ዋላ ሓደ የለን። ብዛዕባ እንዳተፋጠጥሲ ዝኾነ ሰብ ዝጸሓፍ ብዛዕባ ታባ ሓሙሽተ መን ኣሎ ዝጸሓፈ? እሞ ኣዝየ መስግነካ ተኸስተ ባይ። ካልእ እዋን ዓቢ መጽሓፍ ከተዳሉ ወይ ድማ ከተዘንቱ ንኻልኦት ከኣ ተስፋ ገብር። የቐንየልና። ዝኸበርኩም ተኸታተልትና ንሎሚ ዘዳለናዮ መደብ በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።